ሸውዓተ ኣጽዋማት ዝበሃሉ ናይ ቤተክርስትያንና እነዚኦም እንኳን ናይ ኣዋጅ ኣጽዋም ናይ ኣዋጅ ጾም ናይ ኣዋጅ ኣጽዋማት ተባሂሎም ይጽውዕ ማለት ሰም ጋር መን ይባሃሉ ሸውዓተ ኪዳናት ዝበሃሉ ኣለዎ ማለት እዩ። ሸውዓተ ኪዳናት ክንሪኦም ኢና እናኸድናዎም ማለት እዩ። ቤተክርስትያን ክንደይ ዓይነት ክፍልታት ኣለዋ? ቤተክርስትያን ክንደይ ዓይነት ክፍልታት ኣለዋ? ኣማደ ምስጢር ዝበሃሉ ክንደይ እዮም? ኣማደ ምስጢር ዝበሃሉ ክንደይ እዮም? በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ናይ እግዚአብሔር ቤተሰብ ኣፍቀርቲ እመቤታችን ደቂ ዓደም ንቁርሳን ከመይ ቀኒኹም ከመይ ኣለኹም? እሺ እምበኣር ሰላም ናይ ጎይታናን መድሓኒትናን ኢየሱስ ክርስቶስ ምስ ኩላትና ህዝበ ክርስቲያን ይኹን። ንሎሚ ሒዝናልኩም መፂና ዘለና መደብ ከም ተቐድሚ ሕጂ ኣብ ጎደናታት ከይድና ንሓቶ ነበርና ሕቶ ገለ ካብቲ ንሓቶ ነበርና ሕቶታት ሎሚ ከዓ በዓልና ሓቲትና በዓልና እንዳመለስና ገለገለ ሕቶታት ክንሓትት ኢና መልሲ እውን እንዳመለስና ንከይድና ክሳብ መወዳእታ እዚ መደብ ተኸታተሉና። ላይክ ብምግባር ነዚ ቪድዮ ጀምርዎ። ሼር ላይክ ሰብስክራይብ ኣይንረስዕ። ዝኾነ ሓሳብ ሪኢቶም ዘለኩም ኣብ ኮመንት ግረፉልና ንኸይድ ናብቲ መደብ። እሺ ሸውዓተ ኣጽዋማት ዝበሃሉ ናይ ቤተክርስትያንና እነዚኦም እንኳን ናይ ኣዋጅ ኣጽዋም ናይ ኣዋጅ ጾም ናይ ኣዋጅ ኣጽዋማት ተባሂሎም ይጽውዕ ማለት ሰም ጋር መን ይባሃሉ? ቁጥሪ 1 ዓብይ ጾም ጾም 40 ማለት እዩ። ከላይ ናይ ሃዋርያ ጾም፣ ሳልሳይ ጾመ ፍልሰታ ናይ ድንግል ማርያም፣ ራብዓይ ጾመ ነቢያት ናይ ነቢያት፣ ሓምሻይ ጾመ ገሃድ፣ ሻድሻይ ጾመ ነነዌ፣ ሻውዓይ ጾመ ድህነት ተባሂሎም ይጽውዑ ማለት እዚኦም ናይ ኣዋጅ ጾም ተባሂሎም ኣብ ቤተክርስትያንና ይጽውዑ ማለት እዩ። ሸውዓተ ጾማት ተባሂሎም ካኒ ይጽውዑ ማለት እዩ። እሺ ካብዚ ብምቕጻል ሸውዓተ ምስጢረ ቤተክርስትያን ሸውዓተ ምስጢረ ቤተክርስትያን ዝበሃሉ ክንሪኦም ኢና። እሶም ካኒ ምስጢረ ጥምቀት ቁጥሪ 1፣ ካልኣይ ምስጢረ ሜሮን፣ ሳልሳይ ምስጢረ ቁርባን፣ ራብዓይ ምስጢረ ክህነት፣ ሓሙሻይ ምስጢረ ተክሊል፣ ሻድሻይ ምስጢረ ንስሓ፣ ሻውዓይ ምስጢረ ቀንዴል ይባሃሉ። እዚኦም እንኳን እንታይ ተባሂሎም ይጽውዑ? ምስጢረ ቤተክርስትያን ናይ ቤተክርስትያን ምስጢር ተባሂሎም ይጽውዑ ማለት እዩ። እሺ ካብዚ ብምቕጻል ከኣኒ ሸውዓተ ኪዳናት ዝበሃሉ ኣለዉ ማለት እዩ። ሸውዓተ ኪዳናት ክንሪኦም ኢና እናኸድናዎም ማለት እዩ። ቀዳማይ ኪዳነ ኣዳም፣ ካልኣይ ኪዳነ ኖህ፣ ሳልሳይ ኪዳነ መልከ-ጸድቅ፣ ራብዓይ ኪዳነ አብርሃም፣ ሓሙሻይ ኪዳነ ሙሴ፣ ሻድሻይ ኪዳነ ዳዊት፣ ሻውዓይ ኪዳነ ምህረት ናይ ዲና ርሳሳን ሚራይታም ማለት እዩ። ኪዳነ ምህረት እዚኦም ከኣኒ ሸውዓተ ኪዳናት ተባሂሎም ይጽውዑ ማለት እዩ። እሺ ካብዚ ብምቕጻል ሸውዓተ ሊቃነ መላእክት ተባሂሎም ዝጽውዑ እዚኦም ከኣኒ ክንርኢ ኢና ማለት እዩ። ቀዳማይ ቅዱስ ሚካኤል፣ ካልኣይ ቅዱስ ገብርኤል፣ ሳልሳይ ቅዱስ ሩፋኤል፣ ራብዓይ ቅዱስ ኡራኤል፣ ሓሙሻይ ቅዱስ ራጉኤል፣ ሻድሻይ ቅዱስ ፋኑኤል፣ ሻውዓይ ቅዱስ ሳቁኤል እዚኦም ከኣኒ ሊቃነ መላእክት ሸውዓተ ሊቃነ መላእክት ተባሂሎም ይጽውዑ ማለት እዩ። እሺ ሰይጣን ንጎይታናን መድሓኒትናን ኢየሱስ ክርስቶስ ዝፈተነሉ ይባሃሉ ዝብለሉ ትሕቶ እሺ ትዕቢት፣ ስስዐ፣ ፍቅሪ ገንዘብ ወይ ፍቅሪ ንዋይ ተባሂሎም ይጽውዑ ማለት እዩ። እሺ ብሓቂ ንሱ ንሕማምና ጸሮ ንስቃይና ኣብ ነፍሱ ጻዕኖ ንሕና ግና ብእግዚአብሔር ከም ዝተወቃዕና ከም ዝተቀዘፍና ከም ዝተዋረድና ጌርና ቆጸርናዮ ዝብል
ዝበለ ነቢ መን ይበሃል እያ ትብል ተሓቶ እዚ ነቢ እዚ መን ተባሂሉ ይፅዋዕ ነቢ ኢሳያስ ነቢ ኢሳያስ ተባሂሉ ይፅዋዕ ምዕራፍ 51 ምዕራፍ 53 ፍቅሪ 4 ከዓኒ ክንረኽቦ ንኽእል ኢና ማለት እዩ ቤተክርስትያን ክንደይ ዓይነት ክፍልታት ኣለዋ ቤተክርስትያን ክንደይ ዓይነት ክፍልታት ኣለዋ ሰለስተ እንታይ ተባሂሎም ይፅውዑ ቅኔ ማህሌት ቅድስተ ቅዱሳን ተባሂሎም ይፅውዑ ቤተክርስትያን ክፍልታት ኣለዋ ማለት እሶም ከዓኒ ቅኔ ማህሌት ቅድስተ ቅዱሳን ተባሂሎም ከዓኒ ይፅውዑ ማለት እዩ እሺ መጽሐፍ ቅዱስ ንምንታይ ቅዱስ ተባሂሉ መጽሐፍ ቅዱስ ንምንታይ ቅዱስ ተባሂሉ ናይ እግዚአብሔር ቃል ስለ ዝኾነ ሓደ ማለት እዩ ናይ ቅዱሳን ህይወት ስለ ዝምርምር ናይ ቅዱሳን ህይወት ስለ ዝነግረና ዘለዓለማዊ ስለ ዝኾነ ዘለዓለማዊ ኸ ስለ ዝኾነ ማለት እዩ ዘይልወጥ ብምዃኑ መጽሐፍ ቅዱስ ኣይልወጥን ስለ ዘይልወጥ ማለት እዩ ብዛዕባ መጻኢ አረጋግጡ ስለ ዝነግረና ብዛዕባ መጻኢ አረጋግጡ ስለ ዝነግረና ቅዱስ ተባሂሉ ይጽዋዕ ማለት እዩ እሺ መጽሐፍ ቅዱስ በኸመይ ይንበብ መጽሐፍ ቅዱስ በኸመይ አገባብ ክነንብቦ ኣለና ብዝብል ከዓኒ ቀዳማይ ብጸሎት ብፍርሃት እግዚአብሔር ብንጽህና ልቢ ቦታን ግዜን ብምፍላይ ማለት ንባብ ኢልና ንኽነንብቦ ኢልና ግዜን ቦታን ፈሊና ክንገብር ኣለና ብጸሎት ጀሚርና ብፍርሃት እግዚአብሔር ጀሚርና ቦታ ግዜ ፈሊና ክንንብቦ ይግባአና መምሃራን ብምሕታት መምሃራን ወይ ክንሓትት ይግባአና ከመይ ጌርና ንንብቦ ወይ ከዓ ዘይተረዳእና ሕቶ ዘይተረዳእና እንዳንበብና ከለና ክንረክብ ስለ ንኽእል ዝኻኒ ንቦታት መምሃራን እንዳሓተትና ክንንብብ ንኽእል ብምስትውዓል ከዓኒ ብምስትውዓል ጌርና ከዓኒ ክንንብቦ ይግባአና ማለት እዩ እሺ አማደ ምስጢር ዝበሃሉ ክንደይ እዮም አማደ ምስጢር ዝበሃሉ ክንደይ እዮም አማደ ምስጢር ዝበሃሉ 5 ሰምካ እንታይ ይበሃሉ ምስጢረ ስላሴ ምስጢረ ስጋዊ ምስጢረ ጥምቀት ምስጢረ ቁርባን ምስጢረ ትንሣኤ ምውታን ተባሂሎም ይጽውዑ ማለት እዮም አማደ ምስጢር ተባሂሎም ይጽውዑ ማለት እዩ እሺ ልቦናኖ ክንደይ ውሉድ ነይሮሞ ልቦናኖ ክንደይ ውሉድ ነይሮሞ ሰለስተ ሰምካ መን ይበሃሉ ሴም ካም ያፌት ተባሂሎም ይጽውዑ ማለት እዩ ወይተናን መድኃኒትናን ኢየሱስ ክርስቶስ ኣብ መስቀል ተሸንከረለ መስማር ክንደየን መን ይበሃላ እዘን መስማር 5 ሰንካኒ ሳዱር አላዶር ዶናት አዴራ ሮዳስ ይበሃላ ማለት እዩ ክንደየን 5 ንጎይታና መድኃኒትና ኢየሱስ ክርስቶስ ዝገነዝዎ መነመን ይበሃሉ ጎይታናን መድኃኒትናን ኢየሱስ ክርስቶስ ዝገነዝዎ መን ይበሃሉ ዮሴፍን ኒቆዲሞስ ተባሂሎም ይጽውዑ ማለት እዩ ጎይታና መድኃኒትና ኢየሱስ ክርስቶስ ዝተሰቀለሉ ቦታ መን ይበሃል ጎይታ ዝተሰቀለሉ ቦታ ሓማም ርእሲ ቀራንዮ ምድሪ ጎልጎታ ይበሃል ጎይታና መድኃኒትናን ኢየሱስ ክርስቶስ ኣብ መስቀል ተሰቂሉ ዝተዛረበን ቃላተ ወንጌል ቃላተ መስቀል ዝበሃላ ክንደየን ስመየን እሺ 7ኦም ሳቶምካ አምላኸይ ንምንታይ ሓደካኒ ወአቦይ ዝገብርዎ ኣይፈልጡን እሞ ይቅር በለሎም ብሓቂ እብለካ ኣለኹ ሎም ኣብ ገነት ምሳይ ኣለኻ ድንግል ማርያም እንሆ ወድኺ
በላ ንዮሃንስ ድማ እንሆት ኣዴኻ ብሎ ጸማእኩ ኦ ኣቦይ ነብሰይ ኣብ ኢድካ ኣማዕቆባ ኣለኹ ተፈጸመ እዚኦም ሸውዓተ ቃላተ መስቀል ተባሂሎም ይጽውዑ ማለት እዩ። እሺ ጎይታና መድሓኒና ኢየሱስ ክርስቶስ ኣብ መስቀል ምስተሰቕለ ክንደይ ዓይነት ተኣምራት ተፈጺሞም? ሸውዓተ ንሶም ከዓ መን ይባሃሉ? እሺ ካብ ሰማይ ዝተረኣዩ ፀሓይ ጸልመተት፣ ወርሒ ደም መሰለት፣ ከዋኽብቲ ረገፉ፣ ካብ ምድሪ ከዓ መጋረጃ ቤት መቕደስ ተተርተረ፣ ኣብ ክልተ ተተርተረ፣ ኣኻውሕ ተጨዱ፣ መቓብራት ተኸፍቱ፣ ምዉታት ተንስኡ። እዚኦም ከዓኒ ጠቕላላ ክንደይ ይኾኑ ኣሎ? ሸውዓተ ማለት እዩ። ጎይታና መድሓኒና ኢየሱስ ክርስቶስ ኣብ መስቀል ተሰንጊሩ ከሎ ዝተፈጸሙ ተኣምራት ተባሂሎም ይጽውዑ ማለት እዩ። እሺ መስቀል ማለት ክዝርዘር ከሎ እንታይ ማለት እዩ? መ ማለት መከራ፣ ስ ስቕለት፣ ቀ ቀራንዮ፣ ል ልደት ተባሂሉ ይዝርዘር ማለት እዩ። እሺ ጎይታናን መድሓኒናን ኢየሱስ ክርስቶስ ኣብ መስቀል ተሰቒሉ ከሎ ብየማንን ብጸጋምን ዝነበሩ ሸፋት መን ይባሃሉ? እዚኦም ከዓኒ ጥጦስን ዳክረስን ይባሃሉ ማለት እዩ። እሺ ንጎይታና መድሓኒና ኢየሱስ ክርስቶስ ኣብ መስቀል ዝሰቐሎ ምኽንያት ጥልመት ናይ ይሁዳ ጭካኔ ናይ ኣይሁድ እዩ። ሓቂ ዶ ሓሶት? ኣይኮነን ሓሶት። ንጎይታና መድሓኒና ኢየሱስ ክርስቶስ ዝሰቐሎ ጥልመት ናይ ይሁዳ ወይ ናይ ኣይሁድ ጭካኔ ኣይኮነን። ብልክዕ ይሁዳ ጠሊምዎ እዩ፣ ኣይሁድ እውን ጨኪኖም እዮም። ግን ንጎይታና መድሓኒና ኢየሱስ ክርስቶስ ዝሰቐሎ ምስጢር እሱ ኣይኮነን። እንታይ ደኣ ፍቕሪ ናይ ወዲ ሰብ ስሒብዎ ማለት እዩ። ንኣዳም እንታይ ዝብል ቃል ኪዳን ኣትዩሉ ነይሩ? ካብ ጓልካ ተወሊደ ከድሕነካ እየ ብዝብል ቃል ኪዳን ኣትዩሉ ነይሩ። ንዕኡ ንምፍጻም ከዓኒ ጎይታና መድሓኒና ኢየሱስ ክርስቶስ ኣብ መስቀል ተሰቒሉ ንኣዳም ኣድሒንዎ ማለት እዩ። እዚ ደኣ እዩ ኣብ መስቀል ሰቒልዎ ፍቕሪ ናይ ወዲ ሰብ ደኣ እምበር ጭካነ ናይ ኣይሁዳ ኣይኮነ ናይ ይሁዳ ኣይኮነ ማለት እዩ። እሺ ከመይ ፀኒሕኩም ዝኸበርኩም ተኸታተልቲ ናይ ድንግል ቲክቶክ ቻነል ዝነበረና መደብ ነዚ ይመስል። ዝተጋገናየተ ሊና ኣርሙና ኣብ ኮመንት ግደፍልና ኣኹም ሼር ላይክ ሰብስክራይብ ኣይትረስዑ ላይክ ግበሩ። እዚ ቪድዮ ናብ ኩሉ ክበፅሕ ስጋብ ብካልእ ቪድዮ ንመፅኩም ሰላም።